ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተኸታተልትና፣ ከመይ ተምስዩ? ብቆጻጽራ ሃገርና ኤርትራ ሰዓት 9 ምሸት ኮይኑ፣ ሎሚ 25 ለካቲት ዝተዳለወ ዜናዊ መሰናዶ ሒዘልኩም ቀሪበ ኣለኹ። ኣቐዲመ ንምክትታልኩም ብኽብሪ ዝዕድምን ምሳኹም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ሎሚ ኣብ ጋሽ ባርካ ከምኡ እውን ደቡባውን ሰሜናውን ቀይሕ ባሕርን ዞባ ማእከል ምስ ዝተገበረ ምርመራ 37 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ መወከሲ ሆስፒታል ህጻናት ኦሮታ ቀረብ ኦክስጅን ምውሓስ ዝተኻየደ ጻዕሪ ውጽኢታዊ ኮይኑ ተረኺቡ። ምጥርናፍ ዓድታት መሰረት ምዕባለ ከም ዘንጸፈሎም ነበርቲ ቃምጨዋ ገሊጾም። ኣብ ዜናታት ወጻኢ፣ መንግስቲ ቻይና ንህዝቢ ካብ ድኽነት ንምውጻእ ከካይዶ ዝጸንሐ ዘመተ ከም ተዓወተ ገሊጹ። ህንድን ፓኪስታንን ኣብ ዞባ ካሽሚር ምልውዋጥ ተኹሲ ከየካይዳ ዝገተ ስምምዕ ከም ዝፈረማ ሓቢረን። ኣሜሪካን መንግስቲ ኣፍጋኒስታንን ቅልውላው ኣፍጋኒስታን ንምዕራፍ ዝተበጽሐ ስምምዕ የኽብሮ ከም ዘለዉ ጉጅለ ጣሊባን ወቒሱ። ዝርዝር ዜና፣ ፈለማ ሓበሬታ ካብ ሚኒስትሪ ጥዕና። ሎሚ 27፣ ይቕሬታ፣ ሎሚ 25 ለካቲት ኣብ መወሸቢ ማእከላት ዞባታት ጋሽ ባርካን ደቡባዊ ቀይሕ ባሕርን ማእከልን ሰሜናዊ ቀይሕ ባሕርን ዝተገብረ ናይ ላቦራቶሪ መርመራታት 37 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 31 ኣብ ዞባ ጋሽ ባርካ ማለት 22 ኣብ ኣዲባራ፣ ሽዱሽተ ኣብ ባረንቱ፣ ክልተ ኣብ ሻምብቆ፣ ሓደ ድማ ኣብ ዓሊግድር ተወሺቦም ዝጸንሑ እዮም። እቶም ዝተረፉ ኣርባዕተ ካብ ደቡባዊ ቀይሕ ባሕሪ ማለት ሰለስተ ካብ ዓሰብ፣ ሓደ ካብ ረሓይታ፣ ከምኡ እውን ሓደ ካብ ኣስመራ ዞባ ማእከል፣ ሓደ ድማ ካብ ባጽዕ ዞባ ሰሜናዊ ቀይሕ ባሕሪ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 36 ኣብ ዞባ ጋሽ ባርካ፣ ሽዱሽተ ኣብ ዞባ ደቡባዊ ቀይሕ ባሕሪ፣ ሽዱሽተ ኣብ ዞባ ማእከል፣ ኣርባዕተ ኣብ ዞባ ሰሜናዊ ቀይሕ ባሕሪ፣ ብጠቕላላ 52 ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 2826 በጺሑ ኣሎ። 2225 ካብዚኦም ሓውዮም ዝተፋነዉ፣ ሸውዓተ ብሞት ዝተፈልዩ፣ 594 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 25 ለካቲት 2021። ናብ ካልእ ዜና ምስ ንሰግር፣ ኣብ መወከሲ ሆስፒታል ህጻናት ኦሮታ ካብ ሲሊንደራት ወጻኢ ቀረብ ኦክስጅን ንምውሓስ ዝተኻየደ ጻዕሪ ውጽኢታዊ ኮይኑ ተረኺቡ ኣሎ። ወኪል ኤሪና ቢንያም ፍስሃጽዮን ዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ መወከሲ ሆስፒታል ህጻናት ኦሮታ ቀረብ ኦክስጅን ንምውሓስ ዝተኻየደ ጻዕሪ ውጽኢታዊ ኮይኑ ከም እተረኽበ ዳይሬክተር ናይቲ ሆስፒታልን ቤት ትምህርቲ ድሕረ ምረቓን ፕሮፌሰር ጽገሬዳ ገብረህይወት ምስ ኤሪና ኣብ ዘካየደቶ ቃለ መሕተት ገሊጻ። እቲ ሆስፒታል ህጻናት በብዕድሚኦም ብዝሕከምሉ ሽዱሽተ ክፍልታት ንጥፈታቱ ከም ዘሰላስል ዝጠቐሰት ፕሮፌሰር ጽገሬዳ፣ ኣቐዲሙ ብሲሊንደራት ዝግበር ዝነበረ ቀረብ ኦክስጅን ኣብዚ እዋን እዚ ካብ ከባብያዊ ኣየር ኦክስጅን ብእተመስርሕ ማሽን ተተኪኡ፣ ናይ ምስትንፋስ ጸገም ዘጋጥሞም ህጻናት ብቐጥታ ብቱቦታት ኦክስጅን ኣብ ዝረኽብሉ ደረጃ ከም እተበጽሐ ኣብሪሃ። እቲኣ ኦክስጅን መፍረይት ካብ ኣትሞስፈር፣ ካብ ኣየር ኦክስጅን ተፍሪ ማለት እዩ። ምስ ኣፍረየት በዚኤን ቲዩብ ገይራ ኣብ ኩሉ እዚ ህንጻ እዚ ብኡ ገይራ ትመጽእ። እዚ ሕጂ ኦክስጅን ይወስድ ኣሎ እቲ ቆልዓ በዚ ዳይረክትሊ ሲሊንደር ከይተጠቐምና ማለት እዩ። እዚኣ ኸኣ ኮምፕሬሰር ኤር እንድሕር ከምዚ ናይ ስቲም ምውሳድ ድዩ ዋላ ቬንቲሌሽን ዘድልዮ እንድሕር ኮይኑ፣ እዚኣ ኸኣ ካልእ መሳርሒ ጌርና እእቲና ነቲ ኤር ከም ዝረክብ ኮምፕሬሰር ኤር በዚኣ ኸኣ ኦክስጅን ይወስድ። ሕጂ ኩለን ሴንትራል ሲስተም ተጠቒምና ኢና ንገብሮ ማለት እዩ። መወከሲ ሆስፒታል ህጻናት ኦሮታ ዕለታዊ ናይ 24 ሰዓታት ኣገልግሎት ከም ዝህብ ጠቒሳ ድማ፣ ኣብ 2020 ካብ መላእ ሃገር ዝመጹ ልዕሊ 16,000 ህጻናት ከም እተቐበለ፣ ልዕሊ 5,000 ካብዚኦም ከኣ ደቂሶም ዝተሓከሙ ምዃኖም ብምሕባር፣ ጸገማት ስርዓት ምስትንፋስን ረኽሲ ስርዓት ሽንትን እቶም ብብዝሒ ዝተራእዩ ጥዕናዊ ጸገማት ምንባሮም ኣፍሊጣ። ናይዚ ዓመት እዚ ጸብጻብ ክንሪኦ ከለና፣ ትሕቲ 1 ዓመት ኣብቲ ተመላላሲ ኦፒዲ ዝተረኣዩ 3,597 ክኾኑ ከሎ፣ ካብ 1 ስጋብ 4 ዓመት ከኣ 6,573፣ ልዕሊ 5 ዓመት ከኣ 6,739 ተለኣየ። ኩሉ ኩሉ ብ2020 16,909። ደቂሶም ዝተሓከሙ ከኣ 5,569 ንኸውን። ሕጂ ካብዚኦም ደቂሶም ዝሕከሙ ብብዝሒ ዝተረኣየ ሕማም እንታይ ይመስል እንተበልና፣ ብዙሕ ግዜ ኣብ ላዕሊ ናይ ሕማም ናይ ውፅኣት ኣሎ። እዚ ናይ መተንፈሲ ከም በዓል ኒሞንያ ብቐጻልነት ይረኣይ። ካልእ ሕማማት ከም በዓል ናይ ሽኮር መሳሊ፣ እዚ ናይ ሽንቲ ረኽሲ፣ እዚታት ብቐጻሊ ንርኢ ማለት እዩ፣ ኣብቲኦም ደቂሶም ዝሕከሙ። ካብ 2020 ናይ ድሕረ ምረቓ ትምህርቲ ጀሚርና ኣለና ዝበለት ፕሮፌሰር ጽገሬዳ፣ ኣብዚ ሕጂ እዋን ኣብቲ መወከሲ ሆስፒታል ምስ ካልኦት ሞያውያን ዝነጥፉ ዘለዉ ተምሃሮ፣ ኣብ 2022 ምስ ተመረቑ ኣብ ዝተፈላለያ ዞባታት ሃገርና ናብ ዝርከብ ሆስፒታላት ተመዲቦም ክነጥፉ ምዃኖም፣ እዚ ድማ ኣብ ርእስቲ ዜጋታት ብቐረባ ዝረኽብዎ ኣገልግሎት ሕክምና ህጻናት ኣብቲ መወከሲ ሆስፒታል ንዘሎ ናይ ስራሕ ጸቕጢ ከም ዘፋኹስ ሓቢራ። ኣብ መወዳእታ ፕሮፌሰር ጽገሬዳ፣ ሕዱር ሕማም ዘለዎም ህጻናት ካብቲ መዛንኦም ዝኸፍልዎ ስማዊ ክፍሊት ሙሉእ ብሙሉእ ነጻ ምዃኖም ብምግላጽ፣ ወለዲ ህጻናት ደቆም ኣብ ዝሓምሉ ብዝቐልጠፈ ናብ ሕክምና ከምጽእዎም ሞያዊ ምኽራ ለጊሳ። መወከሲ ሆስፒታል ህጻናት ኦሮታ ነቶም ናይ ድሕረ ምረቓ ተምሃሮ ሓዊስካ ብ21 ሞያውያን ንጥፈታቱ የካይድ። ኣብ ንኡስ ዞባ ኣፍዓበት እትርከብ ምምሕዳር ከባቢ ቃምጨዋ፣ ኣብቲ ከባቢ ፋሕ ኢሉ ዝነበረ ህዝቢ ሳላ ዝተጠርነፈ ኣገልግሎታት ማይ፣ ትምህርትን ጥዕናን ከም ተዋደደላ፣ እዚ ድማ ንምዕባሌኦም መሰረት ከም ዘንጸፈ ነበርቲ ገሊጾም። ብዝተዳለወ ውጥን ንመንበርን ትካላት ንግድን ዘገልግል ኣባይቲ ክሃንጹ ከም ዝበቕዑ ዝሓበሩ ወሃብቲ ርእይቶ፣ ብጸሓይ ውጽዓት ዝሰርሕ ፕሮጀክት ማይ፣ ዘመናዊ ህንጻ ዘለዋ ካብ መባእታ ክሳብ ካልኣይ ደረጃ ቤት ትምህርቲ፣ ከምኡ እውን ኣምቡላንስ ዘለዋ ማእከል ጥዕና ስለ ዝተዋደደትሎም፣ ምስ ምስራሕ ጽርግያ ማሚመ ኣፍዓበት እፎይታ ከም ዝረኸቡ ሓቢሮም። ንግዳዊ ትካላት እውን ይስስና ምህላወን ጠቒሶም ድማ፣ ኣብ ልምዓት ጀራዲንን ምርባሕ ናይ ጸባን ስጋን ከብትን ዝረአ ዘሎ ንጥፈታት እውን ውጽኢት ምጥርናፍን መርኣያ ብሩህ መጻን ከም ዝኾነ ኣብሪሆም። ቁጽሪ ነበርቲ ቃምጨዋ ኣብ ዝሓለፈ ናይ ናጽነት ዓመታት ካብ 120 ናብ ልዕሊ 15,000 ከም ዝዓበየ ዝጠቐሰ ኣመሓዳርቲ ምምሕዳር ከባቢ ኣቶ ማሕሙድ መሓመድ፣ ዘለዎም ፕሮጀክት ማይ ምስ ብዝሒ ህዝቢ ክዓብን ኣገልግሎቱ ክሰፍሕን ጥጡሕ መስመር መጓዓዝያ ስለ ዘሎ ኣውቶቡስ ኩባንያ ሓራት ክትምደበሎም፣ ከምኡ እውን ኣገልግሎት ኤሌክትሪክሲትን ተንቀሳቓሲ ቴሌፎንን ዝሕይለሉ ባይታ ክናደ ኣዘኻኺሩ። ኣብ 1993 ዝተዳለወ ርእሰ ውጥን ከተማ ሓጋዝ ኣብ ምዕባሌኣን ዕቤታን ወሳኒ ኣበርክቶ ከም ዝገበረ ነበርቲ ኔሪን ኣብ ዝሃብዎ ሓበሬታ ገሊጾም። በቲ ርእሰ ውጥን መሰረት ኮማዊ ሆስፒታል ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ ሸውዓተ ኣብያተ ትምህርቲ፣ ቤት ትምህርቲ ሕርሻን ቴክኒክን፣ እኹል ስርዓተ ቀረብ ማይ፣ ሓይሊ ኤሌክትሪክ፣ ኣገልግሎት መራኸቢታት፣ ልዕሊ 300 ንግዳዊ ትካላትን ዝተፈላለያ ኣብያተ ጽሕፈትን ከም ተዋደደላ፣ እዚ ድማ ብምዕባሌኣን ምምላእ ጠለባት ነበርታን ልዑል ኣስተዋጽኦ ከም ዝገበረ እቶም ወሃብቲ ርእይቶ ብተወሳኺ ኣነጺሮም። ንሳቶም ኣስዒቦም፣ ብዝሒ ህዝብን ስፍሓት ከተማን ኣብ ግምት ኣትዩ ጨንፈር ንግዳዊ ባንክ ክኽፈተሎም ሓቲቶም። ምስ ዜናዊ መሰናዶ ኤር ቲቪ ኢኹም ዘለኹም ክቡራት ተዓዘብቲ። ድሕሪ ዝሓጻር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ከመይ ጸኒሕኩም ክቡራት ተዓዘብቲ? ስለ ምክትታልኩም ኣዚና ኢና ነመስግን። ዜናታት ይቕጽል። ዜና ወጻኢ። መንግስቲ ቻይና ንህዝቢ ካብ ድኽነት ንምውጻእ ከካይዶ ዝጸንሐ ዘመተ ምሉእ ብምሉእ ከም ተዓወተ ፕረዚደንት ሺ ጂንፒንግ ሎሚ 25 ለካቲት ብወግዒ ኣዊጁ። ፕረዚደንት ፒንግ ኣብ መግለጺኡ፣ ኣብ ርሑቕ ገጠራት ካብ ዝርከባ 128,000 ዓድታት ክነብር ዝጸንሐ ህዝቢ ካብ ድኽነት ንምንጋፍ ክካየድ ዝጸንሐ ጻዕሪ ከም ዝሰመረ ኣነጺሩ። ካብ 1970ታት ብቐንዱ ኣብ ገጠራት እታ ሃገር ክካየድ ብዝጸንሐ ወፍሪ፣ ልዕሊ 770 ሚልዮን ቻይናውያን ካብ ድኽነት ከም ዝወጹ ጸብጻባት ሓቢሮም። ፕረዚደንት ሺ ጂንፒንግ፣ እቲ ዝተሰላሰለ ስራሕ፣ ቻይና ኣብ ማሕበረ ቁጠባዊ መዳይ ተመዝግቦ ንዘላ ዓወት ዘንጸባርቕ ምዃኑ ኣረዲኡ። ለበዳ ኮሮና ቫይረስ ቅድሚ ምኽሳቱ፣ ቁጠባ ቻይና ዓመታዊ ብገምጋም ብ6.5 ሚእታዊት ክዓቢ ምጽንሑ ዝጠቐሱ ጸብጻባት፣ ምስ ክስተት ናይቲ ቫይረስ ግና እቲ ዕቤት ብኣሉታ ከም ተጸልወ ኣፍሊጦም። ንለብዒ ናይቲ ቫይረስ ብተዛማዲ ከም ዝገትኣቶ ትገልጽ ቻይና፣ ዝመጽእ ቀረባ ዓመታት ንኣሜሪካ በሊጻ ዝዓበየ ቁጠባ ክትውንን ከም እትኽእል ክኢላታት ናይቲ ዓውዲ ይእምቱ። ህንድን ፓኪስታንን ኣብ ዘከራኽረን ዞባ ካሽሚር ምልውዋጥ ተኹሲ ከየካይዳ ዝገትእ ስምምዕ ከም ዝፈረማ ሓቢረን። እቲ ስምምዕ ላዕለዎት ኣዘዝቲ ሰራዊት ክልቲአን ሃገራት ሎሚ 25 ለካቲት ኣብ ዘካየድዎ ርክብ ከም እተበጽሐ ማዕከናት ዜና ኣቃሊሐን። ክልቲአን ሃገራት ዶብ ሰገር ምልውዋጥ ተኹሲ ከየካይዳ ከምኡ እውን በቲ ኣብ 2003 ዝተበጽሐ ስምምዕ ምቁራጽ ተኹሲ ክምእዘዛ ምዃነን ኣብቲ ስምምዕ ተጠቒሱ ኣሎ። እዚ ሓድሽ ስምምዕ ኣብቲ ኣከራኻሪ ዞባ ብመንጎ ሰራዊት ክልቲአን ሃገራት ክካየድ ዝጸንሐ ግጭት ንምህዳእ እወታዊ ተራ ከም ዝህልዎ ተገሊጹ። ህንድን ፓኪስታንን ብምጥሓስ ናይቲ ቅድሚ 18 ዓመታት ዝተበጽሐ ስምምዕ ምቁራጽ ተኹሲ ንሓድሕደን ክወቓቐሳ ምጽንሐን ዝፍለጥ እዩ። ወነንቲ ኒውክሌሳዊ ኣጽዋር ዝኾና ህንድን ፓኪስታንን ብጉዳይ ዞባ ካሽሚር ብውሕዱ ሰለስተ ግዜ ኣብ ወታደራዊ ረጽሚ ከም ዝኣተዋ ጸብጻባት ይሕብሩ። ኣሜሪካን መንግስቲ ኣፍጋኒስታንን ቅልውላው ኣፍጋኒስታን ንምዕራፍ ኣብ ዝሓለፈ ዓመት ዝተበጽሐ ስምምዕ የኽብርዎ ከም ዘየለዉ ጉጅለ ጣሊባን ወቒሱ። ወከልቱ ምስ ወከልቲ መንግስቲ ኣፍጋኒስታን ኣብ ቀጠር ተጋቢኦም ዘለዉ ጣሊባን ኣብ ትሕቲ ቀይዲ ዘለዉ ኣባላቱ ክወጹ ኣብ ስምምዕ ተበጺሑ ምንባሩ፣ እንተኾነ ግና ዛጊድ ተግባራዊ ከም ዘይኮነ እዩ ዝሕብር። ብዘይካዚ ሰራዊት ኣሜሪካ ካብ ኣፍጋኒስታን ክወጽእ ኣብቲ ፈለማ 2020 ዝተኸተመ ስምምዕ ተጠቒሱ ከም ዝነበረን ገና ከም ዘይተተግበረን እቲ ዕጡቕ ጉጅለ ወቒሱ ኣሎ። እቲ ኣብ መንጎ ኣሜሪካን ጣሊባንን ዝተበጽሐ ስምምዕ፣ ጣሊባን ኣብ ልዕሊ ዒላማታት መንግስቲ ኣፍጋኒስታን ዘካየዶ መጥቃዕታት ከቋርጾ ዝጠልብ እውን ምንባሩ ይዝከር። ይኹን እምበር፣ እቲ ጉጅለ መጥቃዕታቱ ብዝሰፍሐ መልክዑ ይቕጽሎ ብምህላው፣ ኣሜሪካ ሰራዊታ ናይ ምስሓብ መደብ ዳግመ ግምት ክትገብረሉ ከም ትኽእል ትእምት ኣላ። በዚ ድማ ትግባረ እቲ ስምምዕ ኣብ ምልክት ሕቶ ኣትዩ ከም ዘሎ ናይ ቀረባ ተዓዘብቲ ግምታቶም ክህቡ ጸኒሖም ኣለዉ። መንግስቲ ጊኒ ተኸሲቱ ንዘሎ ሓድሽ ተርእዮ መልከፍቲ ቀዛፊ ሕማም ኢቦላ ንምቁጽጻር ዝጀመሮ መስርሕ ምዕዳል ክታበት ኣሐይልዎ ከም ዘሎ ኣፍሊጡ። እቲ መስርሕ ኣብቲ መልከፍቲ ዝተመዝገበሉ ደቡባዊ ሸነኽ እታ ሃገር ይካየድ ከም ዘሎ ዝሓበረ መንግስቲ ጊኒ፣ በቶም ምስ ዝተለኽፉ ጥቡቕ ምትእስሳር ዝነበሮም መቕርብን ኣብ ቅድመ ግንባር ተሰሊፎም ዝርከቡ ሰብ ሞያ ጥዕናን ከም ተጀመረ እዩ ሓቢሩ። በዚ ሓድሽ መልከፍቲ ኣርባዕተ ሰባት ከም ተለኽፉ ክረጋገጽ እንከሎ፣ ካልኦት ሓሙሽተ በቲ ሕማም ከም ዝሞቱ እዮም ጸብጻባት ጥዕና ዝገልጹ። ኣብ ጊኒ፣ ላይቤርያን ሴራሊዮንን ካብ 2013 ክሳብ 2016 ብዝተኸስተ ለበዳ ኢቦላ ብውሕዱ 11,300 ሰባት ከም ተቐዝፉ ዝዝክሩ ጸብጻባት፣ እተን ሃገራት ነዚ ሓድሽ ተርእዮ ናይቲ ቫይረስ ብቕልጡፍ ንምግጣሙ ስጉምቲ ክወስዳ ጽቡቕ ተመክሮ ከም ዝኾነን ይሕብሩ። ሰራዊት መንግስቲ ሪፓብሊክ ማእከላይ ኣፍሪቃን ኣብ ጎድኑ ተሰሊፎም ዝርከቡ ሰራዊት ሩስያን ሩዋንዳን ቀንዲ ዕርዲ ዕጡቓት ተቃወምቲ ዝኾነት ከተማ በሱንጉዋ ከም ተቖጻጸርዋ ቀዳማይ ሚኒስተር ፈርሚን ንግሮቤዳ ትማሊ 24 ለካቲት ኣፍሊጡ። እታ ከተማ ዕጡቓት ሓይልታት ብምውዳብ ዕልዋ ንምክያድ ከም ዝተለዓለ ብመንግስቲ ሪፓብሊክ ማእከላይ ኣፍሪቃ ናይ ዝኽሰስ ፕረዚደንት ነበር ፍራንሲስዋ ቦዚዘ ቀንዲ ዕርዲ ምዃና እዩ ክሕበር ጸኒሑ። እቶም ዕጡቓት ተቃወምቲ ነቲ ፍራንሲስዋ ቦዚዘ ከይወዳደረሉ ዝተኣገደ ኣብ ምዝዛም 2020 ዝተኻየደን ፕረዚደንት ፋውስቲን ተዋዴራ ዝተዓወተሉን ፕረዚደንታዊ ምርጫ ከም ዘይቅበልዎ እዮም ዝገልጹ ዘለዉ። ኣብ ዝሓለፈ ወርሒ ጥሪ እቶም ዕጡቓት ንርእሰ ከተማ ባንጊ ክኸብዋ ክኢሎም እኳ ተነበሩ፣ ሰራዊት መንግስቲ ብሰራዊት ሩስያን ሩዋንዳን ተደጊፉ ብዘበገሶ መልሰ መጥቃዕቲ ግን ንሰፊሕ ክፋል እታ ሃገር ክመልስ ከም ዝኸኣለ እዩ ዝሕበር። ምቁጽጻር ናይዛ ካብ ከተማ ባንጊ ኣስታት 280 ኪሎ ሜተር ርሒቓ ትርከብ ማእከል ዕደና ኣልማዝ ዝኾነት ከተማ በሱንጉዋ ንዓወታት መንግስቲ ሪፓብሊክ ማእከላይ ኣፍሪቃን መሻርኽቱን ዘጉልሕ ምዃኑ ምስታ ሃገር ቅርበት ዘለዎም ተንተንቲ ይገልጹ። መንግስቲ ቬኔዙዌላ ከም መልሰ ግብሪ ናይቲ ኤውሮፓዊ ሕብረት ኣብ ልዕሊ 19 ሰበ ስልጣን ሃገሩ ንዘጽደቖ ሓድሽ እገዳ ንላዕለወይቲ ተጻዋዒት ሕብረት ኣብ ሃገሩ ኢዛቤል ብሪልሃንተ ከም ዘባረራ ኣፍሊጡ። ሚኒስትር ጉዳያት ወጻኢ ቬኔዙዌላ ጆርጅ ኣሬዛ ኣብ ዝሃቦ መግለጺ፣ ኢዛቤል ብሪልሃንተ ኣብ ውሽጢ 72 ሰዓታት ካብታ ሃገር ክትወጽእ ትእዛዝ ከም እተመሓላለፈ ኣፍሊጡ። እቲ ኤውሮጳዊ ሕብረት ኣብ ልዕሊ ሰበ ስልጣን ቬኔዙዌላ ዘጽንዖ እገዳታት ሕሳባት ዘደስክልን መገሻታት ዝኽልክልን ምዃኑ እዩ ተገሊጹ። ምስዚ ናይ ሕጂ ሓዊስካ ኤውሮጳ ሕብረት ብጠቕላላ ኣብ ልዕሊ 55 ሰበ ስልጣን ቬኔዙዌላ ተመሳሳሊ እገዳ ወሲኑ ኣሎ። መንግስቲ ኣሜሪካ ሓያሎ ሃገራት ኤውሮጳ፣ ደቡብ ኣሜሪካን ካልኦት መሻርኽተንን ንመንግስቲ ፕሬዚደንት ኒኮላስ ማዱሮ ወግዓዊ ኣፍልጦ ብምንፋግ ንመራሒ ተቓዋሚ ሰልፊ ኹዋን ጓይዶ ከም መራሒ ቬኔዙዌላ ኣፍልጦ ከም ዝሃቦ ኣይርሳዕን። ናይ መወዳእታ ዜና። ኣብ ናይጄርያ ሽበራውያን ሓይልታትን ዕጡቓት ጉጅለታትን ዘካየድዎ መጥቃዕትታት ጭውያን ካልእ ግፍዕታትን ብምውሳኹ ጸጥታዊ ኩነታት እታ ሃገር ኣንቆልቂሉ ከም ዘሎ ምስቲ ዞባ ቅርበት ዘለዎም ተንተንቲ ይገልጹ ኣለዉ። እዚ ዝተሓበረ ትማሊ 24 ለካቲት ኣብ ሰሜናዊ ሸነኽ እታ ሃገር ኣብ ዝርከባ ክፍላተ ሃገር ካዱናን ካትሲናን ብዝተፈጸመ መጥቃዕትታት 36 ሰባት ከም ተቐትሉን ብርክት ዝበሉ ከም ዝቖሰሉን ኣብ ዝተቓልሓሉ እዩ። እቶም ዕጡቓት ሓያሎ ኣባይትን ናይ ሕርሻ መሬትን ድሕሪ ምቅጻል ከብትን ንብረትን ዘሚቶም ከም ተሰወሩ ዝገለጹ ሰብ መዚ ጸጥታ፣ ንህይወቶም ዝሰግኡ ነበርቲ ካብ ቤት ንብረቶም ከም ተመዛበሉ ሓቢሮም። ሓይሊ ኣየር ናይጄርያ ኣብ ልዕሊ ኣብቲ ከባቢ ዝርከብ እቶም ዕጡቓት ከም ዝሕብእሉ ዝተጠርጠረ ቦታታት ደብዳብ ከም ዘካየደ ተፈሊጡ። እዚ መጥቃዕቲ እዚ ሓደ ወርሒ ድሕርቲ ፕረዚደንት መሃመዱ ቡሃሪ ንሓያሎ ኣዘዝቲ ሰራዊት ብሓደስቲ ብምትካእ ጸጥታዊ ውሕስነት ንምርግጋጽ ዝካየድ ስርሒታት ክሕይል ትእዛዝ ምትሕልላፉ እዩ ዝስዕብ ዘሎ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ ዘመስግን። ምስ ተረፉ መደባት ኤሪ ቲቪ ሓድገኩም ብወገነይ ሰላም።